ተዓዊትካ በልዎ ትንቢት ኢሳይያስ ምዕራፍ 3 ፍቕዲ 10 ገብረ መንፈስ ቅዱስ ፍሩይናይ ፈጣሪ መርዓዊ ምስ መጸ ኣባበሉ ከይሓፍር ወድኻ ኣባበሉ ኣቦይ ኣድለኒ ካብ ዘይቲ ማቶትካ ሓድሽ ሐዋርያ ገብረ መንፈስ ቅዱስ ስምካ ምስ ንጽውዕ ኣባበሉ ኪዳንካ ዘኪርና ኣባበሉ ካብ ልዑል ፈጣሪ ምሕረት ለምንልና ገብረ መንፈስ ቅዱስ ፍሩይናይ ፈጣሪ መርዓዊ ምስ መጸ ኣባበሉ ከይሓፍር ወድኻ ኣባበሉ ኣቦይ ኣድለኒ ካብ ዘይቲ ማቶትካ I
ቀዳሜ ጸጋ ኢየሱስ ክርስቶስ ሃይማኖት ወላውስ ማንተ ወደ በመስመር ተባረከ ተመላኒ ተተላንተ ወለም ለላሁ መደሳት ወለሰዋን ወለሰው ይስናባ ይጠይሱ ተፈጣጣ አንተ አዚያት እግዚአብሔር አምላክ መጸለዩ No, bent esma, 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 no, bent escara, bent esma, Maria, no, bent esma, Mikael, Gabriel, अपनी नौरागी और सब के साथ साथ मेरे बनाए नौ बारह हिस्सा सलाम अलैकुम का समय नौ बंद नबियात और यात नौ बंद तत्का में समय का नौ बंद तस्कार सुन लापताचन आउने दौर में सुख सारे नौ बंद तस्कार सुन लापताचन आउने दौर में सुख सारे नौ बंद तस्कार सुन लापताचन आउने दौर में सुख सारे यह स्वयं सेवा जो हम लापते हैं Marane sarane kan khazana pura saramna ramati saramta drana kutura batachana mugro skuru drana jager mahabre kan mahabre arif mahabre kan tsubi amat yakum anna uridu sayyidana salam sana jager awuna zabasana amin awuna kama bam drasi sayyidana Allah dan orang Menjadi Allah Subhanahu wa Iftah euch Herr, sehr gesehen, Frau Ammann, an die Jesus, meine Liebe, an die Guru, das hat er auch so was, die Guru, die da haben, das hat er das hier kommt für da, aber wo ist er rein, so was. Jo, Herr, በዛለ በስሬቱ ዘይ መጸቀበት ንኩን ድሏን ለመንግስተ ሰማያት አንተ ግዘተነ ማርያም ማህረነ ግዘተነ ማርያም ማህረነ Thank you.
ምስጋና ስላሴ መክፈልቲ ልደትካ ሰማያዊ ጸምሪ ግርማዊ ትርኢትካ ገብረ መንፈስ ቅዱስ ጻድቅ ወብእሲ ህሩይ ወካቤቱ ለወልድ ክብረ እንቁጽሩይ ምስጋና ስላሴ መክፈልቲ ልደትካ ሰማያዊ ጸምሪ ግርማዊ ትርኢትካ ገብረ መንፈስ ቅዱስ ጻድቅ ወብእሲ ህሩይ ወካቤቱ ለወልድ ክብረ እንቁጽሩይ ሱባኤ ቤት ስምዖን ስሙር ጸሎት ልሳኑ ሰማየ ሰማያት አሪጉ አይተረፈን በኒኑ ዝተቐበት ማሕፀና ቕላስያ ንዓኸ ብምውላዳ ተመስገን ኢልና ንስላሴን ብርሃን ምስኮነልና አለላ አባ ጸሊ በእንቲ አነ ጸሊ አባ ጸሊ በእንቲ አነ ጸሊ ለሀገሪትነ ፍቅራ ወሰላማ ገብረ ሕይወት ጸሊ እስመ ኩሉ በቤቱ ይህሊ ምስጋና ስላሴ መክፈልቲ ልደትካ ሰማያዊ ጸምሪ ግርማዊ ትርኢትካ ገብረ መንፈስ ቅዱስ ጻድቅ ወብእሲ ህሩይ ወካቤቱ ለወልድ ክብረ እንቁጽሩይ ዓለም ከተሰንክር ብግርማ መፈጠርካ ስሳና ብስሳ ኣነምር እንክስዕቡ ኣሰርካ መንክር ምዃኑ እግዚኣብሔር ኣብ ልዕሊ ቅዱሳኑ ኣይድነቕና ነስ ብግብሩ ልበይ ምስትሓት መኣሚኑ ኣባ ጸሊ በእንቲ ኣነ ጸሊ አባ ጸሊ በእንቲ አነ ጸሊ ለሀገሪትነ ፍቅራ ወሰላማ ገብረ ሕይወት ጸሊ እስመ ኩሉ በቤቱ ይህሊ ምስጋና ስላሴ መክፈልቲ ልደትካ ሰማያዊ ጸምሪ ግርማዊ ትርኢትካ ገብረ መንፈስ ቅዱስ ጻድቅ ወብእሲ ህሩይ ወካቤቱ ለወልድ ክብረ እንቁጽሩይ ከም ምድራዊ መልአኽ ኣብ ማእከል ደቂ ኣሕዛብ ብክንፈ ደመና በሪርካ መና ወንጌል ክትምግብ ትናይ መድረኽ ሞት ገድልኻ ፍጹም ተበጃውነት ዓሰር ክርስቶስ ኣትሒዙና ጎደና ጽድቂ መሪር ድኅነት ኣባ ጸሊ በእንቲ ኣነ ጸሊ አባ ጸሊ በእንቲ አነ ጸሊ ለሀገሪትነ ፍቅራ ወሰላማ ገብረ ሕይወት ጸሊ እስመ ኩሉ በቤቱ ይህሊ ምስጋና ስላሴ መክፈልቲ ልደትካ ሰማያዊ ጸምሪ ግርማዊ ትርኢትካ ገብረ መንፈስ ቅዱስ ጻድቅ ወብእሲ ህሩይ ወካቤቱ ለወልድ ክብረ እንቁጽሩይ ብገንዘብ ዓመፃ እሙን ዓር ከይደ ዝበለ ብዝኽሪ ጸበልካ ሕፍኒ ማይ
ንዝፀመዘት ለለ ልዑል እግዚአብሔር ምሕሉ ኣብዚ ተኸሎ ኺዳን ዓስቢ በረኸትካዮ ስንቁ ኣብ ምጽኣቱ ዝለብሶ ብርሃን አባ ጸልይ በእንቲ ኣነ ጸልይ አባ ጸልይ በእንቲ ኣነ ጸልይ ለሃገሪትነ ፍቅራዊ ሰላማ ገብረ ሕይወት ጸልይ እስመ ኩሉ ለቤቱ ይህሊ አባ ጸልይ በእንቲ ኣነ ጸልይ አባ ጸልይ በእንቲ ኣነ ጸልይ ለሃገሪትነ ፍቅራዊ ሰላማ ገብረ ሕይወት ጸልይ እስመ ኩሉ ለቤቱ ይህሊ ኣነስ ውዕለትካ ክነግር ኣነስ ውዕለትካ ክነግር ኣነስ ውዕለትካ ክነግር ኣነስ ውዕለትካ ክነግር ገብረ መንፈስ ቅዱስ ናይ ሕይወተይ ዋሕድ ኣነስ ውዕለትካ ክነግር ኣነስ ውዕለትካ ክነግር ቀትሪ ከሎ ግዜ ብርሃን ጸልሚቱኒ ኣብራኸይ ደኺሙ ዓይነይ ጠሊሙኒ ገድልኻ ሰሚዐ መፄን ገዳምካ ጸላመይ ቀንጢትካ ኣመስጊነ ስምካ ኣነስ ውዕለትካ ክምስክር ኣነስ ውዕለትካ ክነግር ኣነስ ውዕለትካ ክነግር ገብረ መንፈስ ቅዱስ ናይ ሕይወተይ ዋሕድ ኣነስ ውዕለትካ ክነግር ኣነስ ውዕለትካ ክነግር ዝስዓም ዝርሮ ምስኣንኩ ህፃን ድርሳንካ ሓዘልኩ ንዓኻ ክልምን ንብዓተይ ርኢኻ ልምን ኣይሰማዕካ ውሉድ ሓቒፍካኒ ታየስኣነካ ኣነስ ውዕለትካ ክምስክር ኣነስ ውዕለትካ ክነግር ኣነስ ውዕለትካ ክነግር ገብረ መንፈስ ቅዱስ ናይ ሕይወተይ ዋሕድ ኣነስ ውዕለትካ ክነግር ኣነስ ውዕለትካ ክነግር ሕማመይ ከሕዊ ኣበይ ዘይበጻሕኩ ገንዘበይ ንብረተይ ንኹሉ ወዳእኩ ቃንዛ ነብሰ ስጋይ ክፍወስ ክሓዊ ጸሎትካ በጺሑስ እነኹልካ ጸዊ ኣነስ ውዕለትካ ክምስክር ኣነስ ውዕለትካ ክነግር ኣነስ ውዕለትካ ክነግር ገብረ መንፈስ ቅዱስ ናይ ሕይወተይ ዋሕድ ኣነስ ውዕለትካ ክነግር ኣነስ ውዕለትካ ክነግር ቤተ መቕደስ ነፍሰይ ሰይጣን ምስ ነገሳ ክወድቕ ክትንስእ ክስእን መለሳ ልበይ ንኽስበር ክነብር ብጣዕሳ ክትረድ መሕፃእካ ክትከውን ዋሕሳ ኣነስ ውዕለትካ ክምስክር ኣነስ
سوعلتك كنكر أنا سوعلتك كنكر قبر منفس قدوس ناي هوتي وحيد أنا سوعلتك كنكر أنا سوعلتك كنكر ጥበብ ዝተዓደሎ ክትመውቲሉኒ ጸጋ ዝመልኣካ ካብ ሞት ኣልዒልካኒ ገብረ መንፈስ ቅዱስ ኮከበ ንሂሳ ቅዱስ ማይ ጸሎትካ ነዛ ነፍሰይ ፈውሳ ኣነስ ውዕለትካ ክምስክር أنس وعلتك كنكر أنس وعلتك كنكر ገብረ መንፈስ ቅዱስ ናይ ህይወተይ ዋሕድ أنس وعلتك كنكر أنس وعلتك كنكر ገብረ መንፈስ ቅዱስ ናይ ህይወተይ ዋሕድ أنس وعلتك كنكر أنس وعلتك كنكر ገብረ መንፈስ ቅዱስ ናይ ህይወተይ ዋሕድ أنس وعلتك كنكر أنس وعلتك كنكر ገብረ መንፈስ ቅዱስ ናይ ህይወተይ ዋሕድ أنس وعلتك كنكر أنس وعلتك كنكر ገብረ መንፈስ ቅዱስ ናይ ህይወተይ ዋሕድ أنس وعلتك كنكر أنس وعلتك كنكر مسكزينا مساعدنا طولة ساعتنا كلنا توبيت القرار كلنا كسيكون بالعمال وبام كفي أصنعنا كنا مريم نبرسنا قارئ صوتنا واسسري كلها لتنا كرم ممرود الزين نزعل عنا زنت رسل ولاصينا زنت زواج ولسر علينا السعين والعزن وذهبنا زواج صور المقبرة ولا طعنا ساعات زبرنا يا بسم الله الرحمن الرحيم أبونا قبل من تسكتوا سيكافرنا بكتب يرسالين بلنا كثير مريت أخلنا معافي أنزلنا صومنا صوم جنة صوم سرية يوم زاهر الله ولد حسانه برهان تنسانه سلام محاوسي دمرنا أبونا زبر سماعة نبينا Baik, እግዚአብሔር አምላክ ካህናት ሰባይካን መስገን ዋዲያማን ምናምን ተዛዕበው ክሳብና አስሙ ከመውዒልኩም አምላክና እግዚአብሔር ነዚ ቅዱስ በዓል ንቦና ገብረ መንፈስ ቅዱስ ስለዘብሐና ክብር ምስጋና አምልኾን ስግደትን ንዑ ይኹን ክቡራት ሊቃውንቲ እዞም ዓዲ እንታይ ዘለዉ ንሕና ናብዚ ገዛ እዚ ክንፅውዐኩም ከለና እቲ ካብቲ ገዛኹም ዘሎ መልዕ ካብቲ ገዛኹም ዘሎ መስተ ዝበልፅ ዝሓይሽ ኮይኑ ዘይኮነ እንታይ ከዓ በረኸት ረድኤት ኣመላድነት
نيابونا قالن قبلون حسكتوس مساهم يكون معبركم يبالغلكم عب هبوتكم سلام يهابكم يكون مربنا أمبل من أبلع المسيكم نازوعناكم أنيرنا ورهالنا تحبناكم هنا أي تحازلنا دخامكم دخام قدسان يبرلكم أنيرنا ورهالنا ينزلوا ياو مخبات زربا أنا زرب زربا على الكعب يجلس يوم مالك jadi proses untuk masuk berapa dekat terkait keinginan berhati menurut mereka nampak anak masuk masuk ke sekolah barunya mau masuk ke sekolah baru pun baru tahun lazim muslim bulan mana dari apa yang mungkin saat itu beriman pun ናብዚ መዚኩም ባሪኩም ስለተፋዙ ነው እግዚአብሔር አምላክ አገልግሎቱን ያገልግሎቱን ባርኮት ያን እሽማ ወራቶ ዝባል ፋይ ደግሞ እንደምናቦና ግን ሙስሊምስ ከምትዝበሉ ኪምናኩም ይና ሐቂ زي ما أخوك يقولنا نعاون إحنا هنا نقرر زي كالعالم نعاون بتعاون كرمنا جن كم جزء نجربنا تقدين كم رقيق تحفز تحفز هاي وهنا أنينا ولا تعاوننا أنينا الشيء هو سكنا هم سمعكم ما يلا عندنا كل حاجة سيجا جديد كمان مسكزين ساعتنا يقاوم يلف ቅዱስ አምላክና ጥዕና ሂቡ ሰላም ሂቡ ካብ ድቃስና ምንቃሕ ሂቡ ካብቲ ዝነበርናዮ ፀልማት ብርሃን ሂቡ ናብዚ ዝተቐደሰ ናይ ኣቡነ ገብረ መንፈስ ቅዱስ ዓመታዊ በዓል ዘብፅሐና ኣምላኽ ክብሪ ምስጋና ይብፅሐዮ ቀፂልና ብዙሓት ሊቃውንቲ ኣብዚ ማእኸልና ኣለዉ ነቲ ካልእ ኣምላኽ ከም ግቡእ ገይሮም ከመሓላልፎ ዝኽእሉ ነቲ ምስጢር ብግቡእ ከመሓላልፎ ብዝርድአና ቋንቋ ከመሓላልፎ ዝኽእሉ ኣቦታት ኣለዉ ካብ መስዋእቲ ትእዛዝ ስለተዓቢ ኣነ ትዝዮ ዘለኹ ማለት እዩ ይስማዓሉ ኣብ ወንጌል ናይ ማቴዎስ ምዕራፍ 10 ፈሊ 40 ጀሚሩ ዘሎ ቃል ኣምላኽናን መድሓኒናን ኢየሱስ ክርስቶስ ብዛዕባ ናይ ሎሙዓንቲ ዝምልከት ሕፅር ዝበለ ቃል ኣሎ ንሱ ድማ እንታይ ይብል ዘተወክፈ ኪያክሙ ተወክፈ ኪያየ ወዘተወክፈ ኪያየ ተወክፎ ለዘፈነወኒ ዘተወክፈ ነቢየ በስመ ነቢይ አስበ ነቢይ ይነስእ ወዘተወክፈ ጻድቀ በስመ ጻድቅ አስበ ጻድቅ ይነስእ ወለዛ አስተ ጽዋአ ማይ ቆሪር ባቲቱ በስመ ረድኤ አማን እብለክሙ ይሐውል አስገወይ እቲ ንዓኹም ዝቐበል ንመን ይቐበል ንዓይ ይቐበል ንዓይ ማለት ነቲ ኣካላዊ ቃል ዝኾነ ኢየሱስ ክርስቶስ ንጎይታ ንኢየሱስ ክርስቶስ ምቐባል ማለት እዩ ንኢየሱስ ክርስቶስ እንተናተቐቢልካ ድማ ነቲ ዝለኣኾ ትቐበል እቲ ዝለኣኾ መን ተባሂሉ ኣካላዊ ልቢ እግዚአብሔር አብ አቦ ወላዲ ወላድን ተወላድን ተራ ተቐቢልካ ድማ ስላሴ ተቐቢልካ ኣለኻ ማለት እዩ ኣብ ዝተቐበለ መንፈስ ቅዱስን ወልድን ይቐበል ወልድ ዝተቐበለ ኣብን መንፈስ ቅዱስን ይቐበል መንፈስ ቅዱስ ዝተቐበለ ድማ ንኣብን ንወልድን ይቐበል ከመይ ኣብ ዘለዎ ወልድ ህልው ስለዝኾነ መንፈስ ቅዱስ ህልው ስለዝኾነ በዚ ድማ ቀፂሉ በዚ ዓፀወን እንታይ ዳ እቲ ብስም ነቢይ ነቢ ዝቕበል ዓስቢ ናይ ነቢይ ይረክብ እቲ ንፃድቕ ብስም ፃድቕ ዝቕበል ድማ ዓስቢ ፃድቕ ይረክብ እቲ ብጭንጭቆ
ብርጭቆ ማይ ብስም ወዲ መዝሙር ወይ ከዓ ብስም ሓደ ኣገልጋሊ ሰብ ዝቐበል ድማ ከቶ ዓስቡ ከምዘይ ስለበሓቂ ይብለኩም ኣለኹ እዩ ሎመዓንቲ ድማ ከም ፍቓድ ኣምላኽ ንስኹም ጌርኩምዎ ዘለኹም ዝክር ብስም ሓደ ጻድቕ ዝበሃል ብቕድስንኡ ነቢይ ዝበሃል ብትንቢቱ ወዲ መዝሙር ዝበሃል ብኣገልግሎቱ ፍጹም ንክርስቶስ ዝመሰለ ብቅድስናው እስመ ዘይፍልያል ቀርኑ ልዕለ ቅዱሳን ዝተባሃሉ ቅድስኑ ሰማይ ዝዓረገ ገብረ መንፈስ ቅዱስ እዩ ስለዚ ዝክር ገብረ መንፈስ ቅዱስ ምግባር እንታይ ዓስቢሑ ተስፈተሽው ናይ ኣቡነ ገብረ መንፈስ ቅዱስ ዝክር እንተዳጌርካ ወይ ከዓ ብስም ኣቡነ ገብረ መንፈስ ቅዱስ እንተዳ ተቐቢልካ ዓስቢ ናይ ገብረ መንፈስ ቅዱስ ትረክብ ዓስቢ ናይ ገብረ መንፈስ ቅዱስ እንታይ ዝብሕቶ ይፈጥርሽሉ ዓስቢ ናይ ገብረ መንፈስ ቅዱስ ሃብቲ ይኮነን ሃብቲ መንዕዎ ይወስዩ ዓስቢ ናይ ገብረ መንፈስ ቅዱስ መልክዕ ኣይኮነን ንመልክዕሞ መኒንዎ ወስዩ ናይ ኣቡነ ገብረ መንፈስ ቅዱስ ዓስቢ እንታይ እናንተ ሓፊና መልሲ እንታይ ዝኸውን መንግስቲ ሰማያት እዩ ስለዚ ዓስቢ ናይ ጻድቕ ምርካብ ማለት ገነት መንግስቲ ሰማያት ምርካብ ማለት እዩ ስለዝኾነ ድማ እዚ ዝተረድኡ ኣቦታት ኣቡነ ገብረ መንፈስ ቅዱስ ካብዘይ ዓዶም ካብ ግብፂ ናብ ኢትዮጵያ ናብ ምድሪ ሓበሻ ዝመፁ ንመን ኢሎም ጥራ ተባሂሉ ንክርስቶስ ምርካብ እዩ እዚ ኩሉ ናብ ዝመፅእ ንሕና እንታይ ፅና ናብ ጥራ ተባሂሉ ቀንዲ ክርስቶስ ናብ ዝምፅና ንስኹም ስለምንታይ ዝክር ትገብሩሉ ኣለኹም ጥራ ተባሂሉ ክርስቶስ ንምርካብ እዩ ኣብ መወዳእታ ዓስቢ ናይ ገነት ወይ ከዓ ዓስቢ ናይ ገብረ መንፈስ ቅዱስ ንምርካብ እሞ ኩልና በቲ ንሕና ሓሲብናዮ ዘለና ካብቲ ዘይብልና ኣዋፂና ንዝክር ጌርኩምዎ ዘለኹም ዓስብኩም ከተወስጠቱ ወይ ከዓ ንብላሻ ኣይኮነን እዩ ብዙሕ ጸጋን በረኸትን ዘለኩም ብቓል መፅሓፍ ቅዱስ ተደገፈ ብዙሕ በረኸት ተረድኦ ካህናት ተቐቢልካ ቦራት ካህናት ሓዋርያ ዲያቆናት መዘምራን ክርስቲያን ሓደ ብስም ስላሴ ወይ ከዓ መልክዕ ስላሴ ዝለበሰ ሰብ ብርጭቆ ማይ ዘስተየ ሰብ እውን ዓስቡ ከምዘይሓግል ቃል መፅሓፍ ቅዱስ ናይ እሞ ዋጋኹም ኣብ ሰማያት ብዙሕ እዩ ማለት እዩ ንዋላ ኢየሱስ ክርስቶስ ንሃዋርያት ሓደ ግዜ ሓርሖም ተሓይቶም ነይሮም ገረሩ ለነ ኣጋንንተ ኢሎሞ ነይሮም ሓደ መዓልቲ እዩ ኣጋንንት ተገዚኦሙልና ደስ ኢሉና ኢሎም ተሓጒሶም እንታይ ኢሎም ኢየሱስ ክርስቶስ እዩ ኣጋንንቲ ስለዝተገዝእልኩም ኣይተተሓጐሱ እንታይ ደኣ ስምኩም ኣብ ሰማይ ስለዝተፃሕፈ እንታይ ግበሩ ተሓጐሱ ደስ ይበልኩም ዝብል ቃል እዩ መዕፀዊ ገይሩሎም እሞ ንሕና እውን እስቲና ክንብለኩም ንስኹም ኣብዚ ምድሪ ብዙሕ ውዳሴን ፀርፍን ካልእ ዓይነት ሕቶን ሪቶን መፅእ ይኽእል ብዓዲ እቲ ቀንዲ ዝሕጉሰና ግን ስምኩም ዝሎማዓንቲ ጌርኩም መፅኹም ኩሉ ብጉልበት ዘውፅኻ ብገንዘብ ብዝተፈላለየ ኣብዚ ማሕበር ዘበርከትኩም ሰባት ዓስብኩም ኣብ መንግስተ ሰማያት ተፃሒፍኩም ተሓገሱ ደስ ይበልኩም ክንብለኩም ኢና ንፈቱ እግዚአብሔር ኣምላኽ በረኸት ኣብ ርስቲ በረኸት ጸጋ ኣብ ርስቲ ጸጋ ይጎናጽፍኩም የቀንደልና ክብረት ሃበልና ብዛዕባ ዝብላዕ ስተን ሙሉእ ዘይጉድል ኣብ ስደት ከምዚ ኣይንጽበን ኢና ንስኹም ግን ካብታ ዘይበልኩም ኣጠራቒምኩም ብዙሕ ቀሪብኩም ናይኹምዎ እግዚአብሔር ኣብ ዝቤሃብኩም ይብለዎ ቦታት ካህናት የቀንደልና ሰላም ልቦና ያሕብረና በረከቱን ወርድና በታችን አቡነ ገብረ መንፈስ ቅዱስ በረከቱን አይፈለና ንግደተ ኢየሩሳሌም ወለና እግዚአብሔር ማህበረ ቅዱሳን